ነፍሲ ወከፍ ከባቢ ብኹነታት ኣየር፣ ቅርጺ መሬት፣ ትሕዝቶ መሬት፣ ከምኡውን ስፍሓት ይፈላለ እዩ። እቲ ዝርዝር ብዙሕ እዩ። ባህሪ ብዝዓደሎ መሰረት ፍልልያት ይበዝሕ፣ ነናይ ገዛእ ርእሱ ጸጋ ድማ ይውንን። ኣብ ፍልልያት ከኣ ምርጫታት ይውሰን። ሰባት ኣበየናይ ከባብን ቦታን ክነብሩን ክሰርሑን ይደልዩ ኣብ ውሽጢ እዚ እዩ ዝምስራሕ። ከም መንእሰይ ንሓደ ቦታ ክትዕዘቦን ብዛዕባኡ ክትሓስብን ባህርያዊ እዩ። ንኡስ ዞባ ጎልጅ እምበኣር ካብቶም ተጠመቲ ከባቢታት ሓደ እዩ። ሕጂ እዚ ንኡስ ዞባና ኣስታት 120,000 ዝኸውን ተቐማጦ ኣለዉና። ኣብ ውሽጢ እዞም ተቐማጦና ብጀካ ሓንቲ ብሄር ኩለን እተን ሸሞንተ ብሄራት ኣለዋና ምሳና። ሓንቲ ዓፋር ጥራሕ እያ ዘየላ። ተቐማጦና ኣብ 16 ምምሕዳር ከባቢታት እዩ። ብመጓሰን ብሕርሻን ገለ ኸኣ ብንግዲ ይነጥፍ እቲ ህዝቢ። እዚ ህዝቢ እዚ ኣብ ነፍሲ ወከፍ ምምሕዳር ከባቢታቱ ናይ ጥዕና ብጀካ ተወሰና ገዲፍካ ናይ ጥዕና ሰረት፣ ናይ ትምህርቲ ሰረት ኣቐሚጡ እዩ። ማሕበራዊ ህይወት ናይቲ ሕብረተሰብ ኣብ ጥዕንኡ ይኹን ኣብ ትምህርቲ ይኹን መንግስቲ ዓቢ ለውጢ ንምምጻእ ዓቢ ጻዕሪ ኣካይዱ እዩ። ንኡስ ዞባ ጎልጅ ሰፊሕ ከባቢ ዝሽፍን፣ ዝተፈላለየ ዓይነት ማሕበረ መነባብሮን ጸጋን ዝውንን ንኡስ ዞባ እዩ። ኣብዚ ንኡስ ዞባ ብዙሕ ነገር ኣሎ። ንሕርሻ ዘገልግል ሰፊሕ መሬት፣ ንመጓሰ ዝኸውን መጋሃጫ፣ ብዘመናዊ ዓይኒ እንክትርእዮ እውን ሰፊሕ ናይ ልምዓት ቦታ ዝውንን እዩ። ሓደ እቲ ሕርሻ ብሰለስተ ነገራት እዩ ዝነጣጠፍ። ሓደ መሰል ተጠቃምነት ንብሎ ኣሎ። ካልኣይ ከዓ ብዞም ሰብ ጸጋ ዝጥቀምሉ ኮንሴኒ መሬት ናይ ሕርሻ ናይ ሓረስቶት ኣሎ። ብስፍሓት ብሄክታር ኣልማዕቲ ማለት እዩ። መንግስቲ ዝሓዞ መሬት ባዕሉ ዘልምዖ ከዓ ኣሎ። ብሰለስተ ደረጃ። ራብዓይ ከዓ እቲ መስናዊ ሕርሻ ንብሎ ጀርጃር ጀራዲን ማለት እዩ። ኣብዚ ክንነጥፍ ከለና ንሕና ልዕሊ ዝኾነ ይኹን ነገር እዚ ቦታ እዚ ሃብታም እዩ። ብኩሉ እንትንኡ ኩሉ ጸጋ ኣለዎ፣ ትሕዝቶ ኣለዎ፣ ድንግል እዩ። ማይ እንተ ደኣ ረኺቡ ኣዝዩ ጽቡቕ ዝኾነ ምህርቲ ይሕፈስ እዩ። ብሕርሻን ብንግድን ዝነባበር ኮይኑ፣ እዚ ከዓኒ እቲ ብመጓሰ ኣሎ። እዚ እቲ መነባብሩ ኣብ ሕርሻን ኣብ ንግድን ዝተመርኮሰ እዩ። ሰፊሕ ከዓ ኣብ ሕርሻ፣ ሰፊሕ ከዓ እቲ ሕርሻ ዝለዓለ እዩ ማለት እዩ። እዚ ልዕሊ 120,000 ሰባት ዝቕመጥዎ ንኡስ ዞባ ጎልጅ ካብ ዝተፈላለየ ከባቢታት ብዝመጹ ሰባት እውን ሃብታም እዩ። ዓዲ ስራሕ፣ ዓዲ ጸባን ውጽኢት ጸባን እውን እዩ። ኣብዚ ከባቢ ዝሰኣን የለን። ቦታኡን ሕብረተሰቡን ለጋስ እዩ። ናይ እንካን ሃባን ቦታ እውን እዩ። ኬድካ ዘይውዳእ ጎልጎል፣ ሩባታትን ጎቦታትን ምንጪ ዓቢ ምዕባለ ክኾኑ ርሒብ ዕድል እዩ ዘሎም። እዚ ንኡስ ዞባ እዚ እኮ እቲ ዘፍርዮ ምህርቲ ነዚ ንኡስ ዞባ ዘሎ ህዝቢ ኣይኮነን። እዚ ዋላ ብዕላል ሰሚዕካ ክትከውን ትኽእል ኢኻ። መሶብ ኤርትራ ተባሂላ እያ ትጽዋዕ ጎልጅ። ሰፊሕ ዝኾነ ናይ ሕርሻ ባይታ ኣለዋ። ንነዊሕ ዓመታት ተመክሮ ዘለዎም፣ ዳርጋ ማዕረ ናጽነት ኤርትራ ተመክሮ ዘለዎም ዓበይቲ ሓረስቶት ኣለዉና። ንባዕሎም እዞም ኣብዚ ዘለዉ ብመሰል ተጠቃምነት ዝጥቀሙ ዘለዉ ሓረስቶት እውን ጽቡቕ ውጽኢት እዮም ዘውጽኡ ኣብ ሕርሻ ዘለዎም ኣመለኻኽታን ኣረኣእያን። ዳሕራይ ኩሉ ህዝቢ ዘሎ ንሕና ንሓርሶ ሕርሻ እኮ ንሕና ኣይኮንናን ንጥርንፎ፣ ጉልበትና እኮ ኣይኮነን ንእክቦ። ኣበይ ክንበጽሕ ኢና ንሕና? እዞም ኣብ ዘለዉ ሓረስቶትና ሓደ ሓረስታይ 300፣ 400 እዩ ዝውንን። ኣብ ጻህያይ ከምኡ የድልይዎ ንሓደ ሓረስታይ። ምኽንያቱ ን200 ሄክታር፣ ን100 ሄክታር ክትእትዎ እንከለኻ ቀሊል ኣይኮነን። ኣብዚ ተእትዎ ሕጂ ኩሉ እቲ ካብ ደገ ዝመጽእ እዩ። ካብ ዞባና ሓሊፍካስ ካብ ዞባ ዓንሰባ መጹና፣ ካብ ከበሳ መጹና፣ ካብ ደቡብ በዓል መንደፈራ፣ ኩሉ ኤርትራ ብምሉእ እዩ ዘሎ። ስለዚ ብዝሰርሕ ሰብ ኩሉ ኤርትራ ብኤርትሩ እዩ። ኣብዚ ተሓረስታይ ጥራሕ ኣይኮነን ዝጥቀመሉ። ንሓደ ከባቢ ምዕዛብ፣ ሓቒፍዎ ዘሎ ትሕዝቶ ጸጋታቱ ትፈልጥ እሞ፣ ኣበየናይ መዓላ ከም ዝውዕል መረዳእታ ትሕዝ። ኣእምሮ ምስ ካልእ ብዙሕ ሕሉፍ ተመክሮን ሞያዊ ፍልጠትን ተኣሳሲሩ ክውን መልሲ ይህብ። በዚ ምኽንያት ከኣ ተፈጥሮ ቀልጢፉ ናብ ጥቕሚ ይቕየር፣ ዕብየት ይመጽእ፣ ማሕበረ መነባብሮ ድማ ብመጠኑ ይመሓየሽን ይምቅርን። እቲ ሃገራዊ ሕቶ ግቡእካ ፈጺምካ ዶ? እዚኣ ጥራሕ ኢና ንሓትት ንሕና። ካብዚ ናጻ ዝኾነ ኤርትራዊ ግን ዝኾነ ነገር ኣልዒሉ ክኸይድ ናጽነቱ እዩ። ኣብ ናጽነቱ ከዓ ዝዓግቶ ነገር የለን። ስለዚ እዚ ንኡስ ዞባ ጎልጅ ንኹሉ ህዝቢ ኤርትራ እዩ ዝሓቁፍ። ኣብዛ ሰዓት እዚኣ ብፍላይ ሕጂ ካብ ወርሒ 7 ንነጀው ንሕና ኣመሓደርቲ ናይዚ ንኡስ ዞባና ጥራሕ ኣይኮናን። ኣመሓደርቲ ካብ ኩሉ ኩርናዕ ዝመፀ ህዝቢ ኤርትራ ኢና ኣብዚ ነወሃህድ። ሓሚሙ መፀና፣ ተሸጊሩ መፀና፣ ብዙሕ ሽግር እዩ። ክሰርሕ ኢሉ ዝመፀ እውን ብዙሕ ፀገም፣ ብዙሕ ሽግር እዩ ዘጋጥሞ ኣብዚ። ንዕኡ ኣብዚ ኢና ነወሃህዶ ንሕና። ገርሰት፣ እንጉሌ፣ ገርገፍ፣ ተበልድያ፣ ሳምናይት፣ ዓሻጋላ፣ ኣይተርፍ፣ ድሬሳ፣ ቃጨሮ፣ ኦማሓጀር ገለ ካብተን 16 ምምሕዳር ከባቢታት እየን። ኣብዚ ንኡስ ዞባ ብዕላማ ዝተሰርሐን ሓረስቶት ባዕሎም ብዝሰርሕዎ ንኣሽቱ ሓጽብታትን ሓዊስካ፣ እዚ ንኡስ ዞባ ብማይ ሃብታም እዩ። ልክዕ እዚ ንኡስ ዞባ ክትርእዮ እንከለኻ፣ ኣመጻጽኡ ብዝተፈላለየ መንገዲ ድሕሪ ናጽነት ዝተጠርነፈ ወይ ከዓ ዓታት ዝሰፈረ እዩ። እዚ በዓል ገርገፍ ንሪኦ ዘለና፣ ተበልድያ ንሪኦ ዘለና፣ መብዛሕትኡ በዓል ሳምናይት፣ ኩለን፣ ገርሰት እውን ዝተወሰነ፣ በዓል ኣኽላላት፣ እዚኦም ኩለን እዚአን ድሕሪ ናጽነት እየን እዘን ዓታት ምምሕዳር ከባቢታት ሰረሰሪተን ኣመጻጽአን። ገለ ካብ ከበሳታት ዝውረዙ ህዝቢ እዮም፣ ገለ እውን ኣብ ስደት ነይሮም ዝተመልሱ እዮም፣ ገለ ካብ ዝተፈላለዩ ንልምዓት ኢሎም ዝመጹ እዮም። እዚ ክትሪኦ ከለኻ ኣብ ሓድነቶም እንድሕር መጺእካ፣ ልክዕ ባህሪ ናይ ተጋደልቲ ኣለዎም ኣብቲ ውሽጦም። እቲ ውህደቶም እውን ጥሙር እሱር እዩ። ልዕሊ ዝኾነ ይኹን ነገር እስረቶምን ሓድነቶምን መረጋገጺኦም ከኣ ኣብቲ ዝኾነ ይኹን ነገር ዝመጽእ ሃገራዊ ሕቶ ብሓንሳእ ንፖለቲካዊ ጽላል ናቶም ንምዕቃብ፣ ንምሕያል፣ ንምድልዳል፣ ኣብ ትምህርቶም ይኹን ኣብ ሕክምናኦም ይኹን ኣብቲ ማሕበራዊ ህይወቶም ዝገበርዎ ኣብኡ እዩ ዝረአ እቲ ናቶም ሓድነት ማለት እዩ። ብልጫታቶም ልዕሊ ዝኾነ ይኹን ነገር ኣብ ፖለቲካዊ ኩነታትን ማሕበራዊ ህይወቶምን ዘለዎም መርገጺ ንጹር እዩ። ዘሰክፍ የብልናን ማለት እዩ። ንኡስ ዞባ ጎልጅ ሓንቲ ካብተን ኣብ መጓሰ ዝነጥፋ ከባቢታት እውን እያ። ሕጂ፣ ጥሪትን ጓሳን ይናበቡ እዮም፣ ይፋለጡ እዮም፣ ይረዳድኡ እዮም እዩ ዝበሃል እሞ፣ ሓቂ ድዩ? እወ፣ ብሓቂ። ልክዕ እዩ። ልክዕ እዩ። ሕጂ ከም ዝብለካ ዘለኹ ብድምፂ ኢኻ ትኣልየን ዘን ጥሪት እዚአን እምበር ብዓጊትካ ጎይኻ ሸኾርተት ኢልካ ድእላይ ኣይኮናን እዚአን። እንታይ ደኣ ብሜላ ናትካ ክርን ናተን ብድምፂ ኢኻ ትኣልየን እምበር ጎይኻ ነዚአን ክተፅንዐን ክትዓግተን ኣይትኽእልን ኢኻ። ምኽንያቱ ለይቲ ለይቲ ብላምባዲና ነዚአን ክትሕዘን ኣይትኽእልን ኢኻ። እንታይ ደኣ ሓዊ ተሪኤን ኣለካ ኣለኹ፣ ሓዊ ምስ ኣርኣኻየን ካብቲ ሓዊ ይከዳን እየን። እንታይ ምልክት ትገብረለን ወይ እንታይ ድምፂ ትገብረለን? ድምፂ ትገብረለን ዒው ትብለን። ዒው ምስ በልካየን ድምፂ ጌርካ ዋላ ኣብቲ ሞተር ሃለዋ እንዳጎያ መጻኻ ባዕለን። ፋጻ ገለ ሃለዋ። እወ፣ ፋጻ ዳኡ ከላ እንዳ ክትከላ ህስ ኢልና ክትፋጽየለን ገለ። ትደርፈለን ዶ? ወይ ደኣ። ከመይ ደርፈለን ኣብ መደቀሲአን ከካ ቦእ ትብል። እንታይ ትብል? ቦእ ኔ ትብል። እስከ፣ እስከ፣ እስከ። ሄይ ትብል። ሄይ፣ ሄይ፣ ቦእ፣ ሄይ ትብል። ከምኡ እንዳገበርካ ከይርሕቃ ትሕልወን። ማይ ክሰትያ ከለዋ፣ ሳዕሪ ክበልዓ ማይ ክሰትያ ከለዋ፣ ትሪ፣ ዋ፣ ዋ፣ ዋ ትብል። ብኸምኡ ሰትያ በልዓ ማለት እዩ። ኣብ ዝብላዕ ግን ዋላ ሓንቲ ጥራይ ህስ፣ ተት፣ ዒግ ትብል ኣብኡ ከለኻ። ብኸምኡ እዩ ዝሓልፍ እቲ ህይወት። ንዓኻ ግን ጽቡቅ ጌረን እየን ዝፈልጣኻ፣ ኣይጋጌኻን እየን። ፈልጣኒ ዋላ ሓንቲ። ፈልጣኒ ንዓይ ዳ እንታይ እሞ ዘጸግመን ኣይኮነን። ካልእ ሰብ ከምዚ ከማኹም ኣይቀርበኒ። እዚ ኖርማል እዚ ክዳውንቲ ናህና ሕጂ እዚ ናይ ወታደራት ናተይ ጌጋ ገይረ ዘለኹ ምስአን ቅይሮ ስለ ዝበርትዓኒ መጥባሕቲ ስለ ዘለኒ እየ ገይረ ኣሎ እምበር እዚ ሕጂ ኣየሸግረኒ ንዐን። ከምዚ ክዳውንቲ ሪኦ ኣለኻ ናይ ሰብኣይ እወ። ከምኡ እዩ እቲ ምስአን ዝኸይድ። ንዐን ብዝያዳ ንዐን ዝፈትዋ ሰን። ነዚ ከምዚ ዓይነት እዚ ኣይፈትዎን እየን። ሕጂ ግን እዚኣ ግን ምስ ተመሳሳሊ ስለ ዝኾነት ዋላ ሓንቲ ይብላን እየን። ከምኡ እቲ ህይወት። ኣብዚ ንኡስ ዞባ ብባህላውያን ጓሶት ዝእለያ ብርክት ዝበላ ከብትን ጤለ በጊዕን ይርከባ። ንኡስ ዞባ ላዕላይ ጋሽን ንኡስ ዞባ ጎልጅን ብጉስነት ፍሉጣት ከባቢታት እየን። ዝሕለባ እየን እዚአን። ዝሕለባ እየን እዚአን። ዝበዝሓ በረኻ እየን ዘለዋ። ዝበዝሓ በረኻ እየን ዘለዋ እዚአን። በረኻ ኣይኮናን። በረኻ እዚአን ዝሕለባ ጥራሕ እየን። ልዕሊ 10 ላም ኣብዚ ክትከርም ኣይፍቀዳን እዩ። እዘን ጥሪት እዚአን ትሪእዋ ኣለኹም እዚአን ኣዴታት ቆልዑ እየን እዚአን። ተሸይጡ ጻበን ብዙሕ ህዝቢ ጥቀመለን ርብሓለን። ሰዓት 5 ናይ ምሸት ካብ ዝብገሳ ሕጂ እዛ ንብገሳ ዘለና ሕጂ ማለት እዩ። ናይ ሰዓት 8 ደደንጎየት ከዓ ሰዓት 8 ኣቶ ጽባሕ ናይ ንግሆ ናይ ኣቶ መለሳ። ካብኡ ተሓሊበን ብድሕለበት ሓሊበን ሸይጡ ዝራጋ ኣብ ገዝኡ ራጊኡ ከዓ ሕጂ ብገሳ ተኣኻኺበን ኣብቲ ተኣኪበን ውዒለን ኢኻ እታ በዚ ወፍራ ማለት እዩ። እወ፣ ሕጂ እዚ ኣብቲ መጓሰ ክንሪኦ ከለና ግን ጓሶት ዝተጠርነፉን ብማሕበር ደረጃ ዝተኣከቡን ኣይኮኑን። ውህደቶም ገና ዘይማዕበለ፣ ኣተሓሳስብኦም ዘይተኣስረ፣ በቲ ባህላዊ ጉስነት ኢና ንኸይድ ዘለና ስጋብ ሰዓት እዚ። ኣይተቐየርናን ገና። ማዕረ ማዕረ ናይ ጎኒ ጎኒ ናይቲ ሕርሻና ኣይከድናን ኣለና። በቲ ባህላዊ ሕርሻ እዩ። ክግበር ኣለዎ ማለት እዩ። ሕጂ እንታይ ክግበር ኣለዎ ማለት እዩ? እዚ ዝያዳ እቲ ዘበናዊ መጓሰ ወይ ከዓ መፍረ ዝበሃል ልክዕ ክተኣታቶ ክኽእል ኣለዎ። ጥሪት ሕጂ ነቲ ዘለወን ትሕዝቶ ናይ ምግቢ ኣብ መጋሃጫታት ዘሎ ቀልጢፈን ብዘይሕጋዊ መንገዲ በሊዐን ገሊኡ ረግፅኦ ገሊኡ የበላሽዎ ክንዲ ዝኸውን ብሕጋዊ መንገዲ ምግቢ እንስሳ ተዳልዩለን ጓሶት እውን ነቲ ዝጥቀምሉ ኣገባባትን ዝቕየሩሉ ማሕበር ደረጃ ቆይሞም ዝወሃሃድሉ መንገዲ ክፍጠር ኣብ ሓደ ዝተወሰነ ከባቢታት ከይዶም ከምቲ ዓንተወይ ዝገለፅኩልካ መንግስቲ ብዙሕ ንጥፈታት ንእንስሳ ማይ ኣብ ኩሉ መጋሃጫታት ኣዳልዩለን እዩ። ኣብ 16 ራህያታት ኣዳልዩ እዩ መንግስቲ ማይ ከይፅገማ ጥሪት ብምባል። ንሕና ኣገባብ ኣጠቓቕማና ግን ኩሉ ግዜ ውህደት የለን፣ ኣይተጠርነፈን ኣሎ። ነዚ ኣገባብ ኣጠቓቕማ እዚ ክንጥቀመሉ ንኽእል ኣገባብ ኣብቲ ጥርናፈ ማሕበር ናይ ጓሶት ሃልዩ ብሕጋዊ መንገዲ ኣብ ባይታ ዘሎ ምግቢ እንስሳ እተን ኣብ ልዕሊ ተጠቀምቲ ዘለዋ እንስሳ ኣወሃሂድና ንኸደሉ መንገድን ባይታን ገና ኣይተኣታተወን ኣሎ። በረኻ ኢኹም ትሓድሩ? ኣብ በረኻ ይምሕዳረን። እንታይ ጌርኩም ትሓድሩ? ምሰአን እንዲኻ ትሓድር? ምሰአን ሓድር። እስከ ምሰአን እንታይ ሓድር፣ ጌርኩም? ምሰአን ሓዲረ ኣብኣ ሓዊ ንኣጉደለን፣ ኣብቲ ሓዊ ንኾፍ ንብል፣ ኣብኣ ስቕ ኢለን ንዓና ሕልዋና ሓድራ ኣብኣ። ንዕና ሕልዋና፣ እንዳሓለዋና ብኸምዚ ንኣልየን። እምበር ምደድ ድሕሪአን ከድና ነዚአን ክንኣልየን ኣይንኽእልን ንሕና። ጥራይ ሓዊ ነሪአን፣ ሓዊ ምስ ኣርኣና ኣብኣ ንድቅስ። ብኸምኣ ዝኾነ እንታይ ህዝቢ ገለ ተመጺእኩም ክመጸኩም ዶ? ዋላ ሓንቲ መጸኒ ካብ ምምጻእ ግን ምራኻት ንኣሽቱ ስለሆኑ እምበር ኣይፈርሃን እየን። ባዕለን ክከላኸሉ እየን። ክከላኸሉ ዋላ ሓንቲ ጠራጠርካኒ ንኣሽቱ ተልዮም ግን ኣፍርሃኻ ወይ ድወልዳ ተሊናኻ ግን ትከታተለን ደው ኢልካ ወይ ከይወስደለን ከይሰርቀለን ገለ እምበር ብዛዕባ ካብ ኣራዊት ኣዝየን ጥንቁቓት እየን፣ ሕልዋ እየን ባዕለን። በዚኣ እንታይ ኢኻ ሒዝካ ዘለኻ? እዚ መሻርፈይ፣ ድራረይ፣ ከምኡታት ላምባዲና ገለ መለታት። እንታይ እንታይ ሒዙ ኣሎ እስከ? ድራረይ እዚ፣ ድራረይ ኢልካ እዚኣ ጻባያ ድራረይ። እዋ። እዚኣ ጻባያ። እዋ። ላምባዲና። እዚኣ ላምባዲና ካብ ዘሎ፣ ቅጫ ኣብ ዘሎ እዚ። በትርኻ? በትረይ ከኣ እዚኣ፣ እዚኣ ከኣ ጀል ናይ መስተይ ማይ። በቃ እዚአን እየን ዘድልያኻ? እዚአን እየን ዘድልያኒ። ካልእ መግቢ የድልየካ ድዩ ዋላ ጸባ፣ ብጸባ ጥራይ? ጸባ ቅጫ፣ ቅጫ ኣላ ኣብዚ። እስከ እንታይ እንታይ ኢኹም ትምገቡ ጓሶት? ጸባን ቅጫን። ከምዚ ዝተገልጸ እዚ ከባቢ ሃብታም እዩ። መንእሰያት ኣብዚ ከባቢ ወፍሪ ክገብሩ ዓብዪ ተኽእሎታት ኣሎ። ብመጀመርያ ግን ኣብ ምንታይን ብኸመይን ንዝብል ሕቶ መታን መልሲ ክህልዎ ከባብያዊ ትዕዝብቲ ኣገዳሲ እዩ። ሓደ ነገር መጠን እቲ ዝረኣኻዮ፣ ዝፈለጥካዮን ዝተዳለኻሉን እዩ ዝዓቢ። ድሕሪ ምባል፣ ንሕና እዞም ኣብዚ ዘለና ኣብ ኩሉ እንቴታት ናህና ጸኒዕና ወይ ከዓ ሓይልና እንተኸይድና፣ እቲ ውሽጢ ዘሎ ህዝቢ ወይ ከዓ እቲ ውሽጢ ዘሎ ናህና ማእከል ኩሉ ግዜ ክጸሪ ወይ ክነጽህ ከም ዝኽእል ኢና ንኣምን። በዚ ክመጽእ ዝኽእል ኩሉ እንቴታት ኩሉ ግዜ ንሕና እዞም ኣብዚ ዘለዉ ኩሎም ትካላትን ኣካላት ናይ መንግስቲ ለይትን መዓልትን እዮም ዝሰርሑ። ምስቶም ሓለፍትና ልዕሌና ዘለዉ እንዳተረዳዳእና ልዕሊ ዝኾነ ይኹን ነገር ኣብ ፖለቲካዊ ኩነታትና፣ ኣብ ቁጠባዊ ኩነታትና፣ ኣብ ኩነታት ጥዕናና ኩሉ ግዜ ሕጂ ኣብዚ እቲ ዝነበረ ባህላዊ ክቡር ያታና ከይሸራረፈና በብደለናዮ ጻዕታት ነካይድ ኢና። ዋላ ኣብቲ እብኒ ሓጀር ምስ ከድካ እውን ጸኒሕኳ ክኸውን ይኽእል እዩ። ብኸመይ መንገዲ ክንከይድ ከም ዘለና እንዳተወሃሃድና ኢና ንሰርሕ። ከም ንዕወት ከዓ ንገብር ማለት እዩ። ኣብ ምብራቕን ምዕራብን ኣብ ክልተ ምምሕዳር ከባቢ ዝቖመት ሓውሲ ከተማ ኦም ሓጀር፣ እታ ናይዚ ንኡስ ዞባ ካልኣይቲ ሓውሲ ከተማ እያ። ኣብ ገምገም ሩባ ተከዘ ተደኲና ትርከብ ኦማሕጀር ብስትራቴጂያዊ ኣቀማምጣኣ ኣገዳሲት እያ። ምስ ኢትዮጵያን ሱዳንን ትዳወብ፣ ዓብዪ ሩባ ተከዘ ተጎዝጒዝዋ ዝሓልፍ፣ ብዓበይቲ ኣግራብ ገረድ ዝማዕረገት ኣገዳሲት ቦታ እያ። ኣብዚ ከተማ እምናሓጀር እቲ እናወሰኸ እናጉደለ ስለ ዝኸይድ እምበር፣ በቲ ንሕና ንሕዞ ስታቲስቲክስ፣ ብስድራ እንተሪእና ከባቢ 3000 ኣቢሉ እዩ። ብትንፋስ ከዓኒ ኣብ ኣስታት 10,000፣ ካብ 9,000 ስጋብ 10,000 በፅሑ። ሕጂ እቲ ምኻድ፣ እቲ ምጉዳል ምውሳኽ ስለ ዘሎ እንተዘይኮይኑ ኣሎ እቲ ከም ቁፅሪ ንሕዞ ሕጂ ኣብኡ እዩ 9,000ን ገለ ንሕዞ። ብብሄር ደረጃ ክንሪኦ ከለና ከዓኒ፣ ፅቡቕ ናቱ ካብቲ ካልኦት ክትሪኦ ከለኻ፣ እምናሓጀር ንኩለን ብሄራት ኤርትራ ዝበዝሓ ዝማእከለት እያ። ብጀካ ዓፋር እንተዘይኮይኑ ካልኦት ብምሉአን ኣለዋ ኣብዚ ማለት እዩ። ውሕድ ከዓ እዛ ሕዳርብ እቲ ፅቡቕ ነገረን ሕጂ ንሰን እቲ ፅቡቕ ነገሩ ንዕዛ ሓቂፋ ትነብር እምናሓጀር ማለት እዩ። ስለዚ እቲ ናይተን ብሄራትና ፍቕርን ሓድነትን እዚ ኩሉ ሓደ እዩ ማለት እዩ። ሓንቲ ስድራ ኮይና ኢና ንነብር ዘለና ማለት እዩ። ጽባቐ ድምር ናይ ብዙሕ ዝተፈላለዩ ትርኢት እዩ። ቅርጺ መሬት፣ ሰብ ዝሰርሖን ባህርያዊ ነገርን ዲጋታትን ሓጽብታትን፣ ዓበይቲ መበቆላውያን ኣግራብ፣ ጓሶትን ጉስነትን፣ ጎላጉልን ጎቦታትን፣ ብዝሒ ሕብረ ብሄራት፣ እዝን ካልእን ተደማሚሩ ነዚ ንኡስ ዞባ ጎልጅ መልክዕ ይፈጥር፣ ተባሃጊ ከባቢ እውን ይገብሮ። እቲ ገማግም ናቱ እምናሓጀር ባህርያዊ ጸጋ እዩ ዘለዋ ማለት እዩ። ንሱ ተቐኒትዋ ብምሕላፉ ኣዝዩ ሃብታም ታሽሙ ዘለና ማለት እዩ። ዋላ እኳ ሕጂ ተጠቒምናሉ እንተዘይበልና፣ ቀጻሊ ነቲ ወለዶታት ዝመጽእ ንኹሉ እዚ ክዙን ሃብቲ ኣለዎ እየ ዝብላኒ ማለት እዩ። ምኽንያቱ ብጫካታቱ ክትሪኦ ከለኻ ደስ ዘብል፣ እቲ ሩባ ኣብኡ ተቐኒቱ ክኸይድ ከሎ ነቲ መስኖኣዊ ክጥቀመሉ ዝኽእል ብምዕቡል ደረጃ ይኹን ብዝኾነ ንመጻኢ ክትሪኦ ከለኻ እዚ ሕጂ ዘሎ ጀራዲን ኣሎና። ግን ኩሉ ሰብ እኹል ኣይኮነን። እዚ ኣብቲ ንደልዮ በጺሑ ክንብል ኣይንኽእልን ኢና ማለት እዩ። ግን ራእይና ንቐጻሊ ተስፋ እዩ ዝህብ ዘሎ። ዕቑር ሃብቲ ኣለና እየ ዝብል ኣነ ማለት እዩ። ኣብ ማይ፣ ትሕቲ ባይታ ማይ እኹል ዝኾነ ማይ ኣለና። ብዓብዩ ከዓ እቲ ኣግራብ ከዓ እቲ ዝበለፀ እቲ ንጫካታት ከዓ እቲ ኣብ ቱሪዝማዊ እውን ፅቡቕ ክኸውን ዝኽእል ተስፋ ዝህብ ኣግራብ ኣሎ እየ ክብል ማለት እዩ። ኣብዚ ንኡስ ዞባ ጎልጅ፣ ብፍላይ ድማ ኣብ ከባቢታት ኦማሓጀር፣ ዝተፈላለዩ መበቆላውያን ኣግራብ ተዓቂቦም ኣለዉ። ነዞም ኣብ ዝተፈላለየ መዓላ ክውዕሉ ዝኽእሉ ዓበይቲ ኣግራብ ምዕቃብን ምክንኻንን፣ ከምኡውን እንተተኻኢሉ ምብዝሖም ኣገዳሲ እዩ። ምስቶም ካልኦት በቲ ከባቢ ዓቢ ጥንቃቐ ዝግበረሎም ዘሎ መበቆላውያን ኣግራብ ተደማሚሩ ነቲ ከባቢ ግርማ እዮም። ብፍላይ ኣብዚ ዓመት ገብር ግን እቲ ምሕደራ ናይ ገረብ ናይቲ ናይ ፍሩሳለ ንበሎ ጽቡቕ ገይሩ ስለ ዝተቖጻጸሮ እዩ። እቲ ሳይ እቲ ሕብረተሰብ እውን መረዳእታ ወሲዱ ዝኾነ ኣብቲ ናይ ገረብ ተሓቢእካ ምቑራጽ እዚ ምዕናው ኣግራብ ድዩ ገለመለ ዝነበረ ሕጂ እቲ ሕጊ ከዓ ትርር ስለ ዝበለ ብኡ እቲ ተገቲኡ ኣሎ። ንሱ ኣብዚ ዓመት እዚ ጥራሕ ዝተረኣየ ለውጢ ከዓኒ እዚ ገረብ እንታይ መስል ከዓ ድሮ ጀሚሩ ለውጢ ይመፅና ኣሎ። ካብ ቅድም እቲ ናይ ምግራብ እዚ ሕብረተሰብ ነይርዎ እዩ። ዋላ እዚ ገማግም ተከዘ እዚ ገረዝ ዝብል ዓበይቲ ግራብ ዘሎ ኩሉ እዚ ብህዝቢ ተተኺሉ ዝነበረ እዩ። ምናልባት ኣብቲ ገለገለ ቁሩብ ናይ ብርሰታ ገለ እቲ ዓድታት ምዃን ምቑራፅ ኣግራብ ነይርዎ ክኸውን ይኽእል እዩ። ሕጂ ግን ኣብዚ እዋን እዚ ኣብ ፅቡቕ ኩነታት ኩሉ እቲ ሕብረተሰብ ገረብ ክትብሎ ከለኻ ከም ህይወቱ ገይሩ እናተረድኦ ስጉምቲ ኣብ ዘይወስደሉ ደረጃ ብዓብዩ ከዓ እቲ ኣካይዳ ናይ ገረብ ናይ ፍሩሳለ እቲ ሕጊ ብግቡእ እቲ ቁፅፅር ስለ ዘሎ ኣብቲ ስጉምትታት ምውሳድ ዝበደለ እውን ሕጋዊ ስጉምቲ ናይ ምውሳድ ፅቡቕ ኣራሚ ስጉምቲ መፅእ ስለ ዘሎ ካብኡ ተመርኪሱ ሕጂ ኩሉ ሕብረተሰብ ካባይ ጀሚርካ ዋላ ነዛ ሜም ኣብዛ ከተማ ዘላ ብዘይ ኣፍልጦ ናይ ፍሩሳለ ክኸውን ከም ዘይብሉ እዩ እቲ ናህና ርድኢት። ንሱ ዝፈጠሮ ከዓኒ ኣግራብ ፅቡቕ ተስፋ ሂብና ኣሎ ማለት እዩ። ወፃእ ኣሎ እቲ ገረብ።